سلام سلام كبرات تخاتلتي كمي كأنكم نخولاتكم أبزلهم سلام دعنا ندتمنه نايلوم معنتي مدبي كافت كل جيزة زقربو مدب فليس بلت مدبي حيزة متزلخو نلومي حيزة متزلخ وعلو مصدق والعائق خون أبيالخ ناديتات تأكبان أنا لومي إهن مهن كنبهالينا مالتي قدمي نابزا فيديو محلفنا جن سابسكرايب لايك እንዳጎበርኩም አተባብዑኒ ቤተሰብና ና ቻነል ኩኑ ማለት እዩ እቶም ቤተሰብና ቻነል ዘለኹም ብጣዕሚ እየ ዘመስግን እቶም ሓደሽቲ ዝኾንኩም ከዓ ሳፖርት ግበሩኒ ሳብስክራይብ ላይክ እንዳጎበርኩም ኣባራትዑኒ ኣሕዋት ናብ ዕላልና ንመለስ ኣዴታት ኣበላኽን ሎማዓንቲ ንሎሚ ንዘራርቦ ብዛዕባ ኣደ ቆልዓ ኢና ክንዛረቦ ኣዴታት ኮይንና ንመጀመርታ ግዜ ኣደ ቆልዑ ዝኾና ማዕረ ክንደይ ከቢድ እዩ ክሳብ ክንድኡ ድዩ ከቢድ ወላ ንዓይኒ በይነይ ድዩ ከቢድኒ ገለ በላኒ ኣሕዋት ንመጀመርታ ግዜ ኣዶ ምዃን ካብቲ ዝግምቶ ንላዕሊ ኣዝዩ ከቢድን ዓቕሊ ዝሓትትን ኮይኑ ረኺበዮ ማለት እዩ እዚ ኩሉ ግን ክሳብ ክንድኡ ድዩ ከቢድ ወላ ንዓይኒ በይነይ ድዩ ከቢድኒ ወላ ሓንቲ እየ ክግምት ዘይከኣልኩ ማለት እዩ እቲ ብድሆታት ናይ ኣደነት ከዓኒ ትዝዓበየ ብድሆ ናይ ኣደነት ማለት እዩ እቲ ብድሆ ወይ እቲ ፃዕሪ ብኣካላዊ ጥራይ ዘይኮነስ ብስነ ኣእምራዊ መዳይ እውን ብጣዕሚ ዓብይ ኮይኑ ረኺበዮ ማለት እዩ ብጣዕሚ ብድሆታት ዘለዎ ማለት እዩ እቲ ዝኸበደ ናይ ኣካላዊ ንብሎ ማለት እዩ እቲ ኩለን ኣዴታት ንፈልጦ ማለት እዩ ጥንስን ሕርስን ኢልካ ንዑ ሓሊፍካ ተመስገን ኢልካ ካብኡ ሓሊፈ መሊሰ ኣብ ኣደ ቆልዓ ምስ በፃሕካ እቲ ናይ ስነ ኣእምራዊ ክብደት ማዕረ ክንድኡ ከቢድ ምዃኑ ሕጂ ኣብ ነፍስኻ ምስ መፀ ኩሉ ትፈልጦ ብፍላይ ከዓ ኣብዚ ምዕራባዊ ዓለም ክብድ ዝበለ ኮይኑ ተሰሚዕኒ ኣደ ቆልዓ ኮይንካ ቆልዑ ከተዕቢ ማለት እዩ እቲ ዝኸበደ ስነ ኣእምራዊ ዘብሎ ናይ ኣደ ቆልዓ ከዓ ኣብ በይነይ ድዩ ወላ እንታይ እዩ ነቲ ቆልዓ መግቢ ከተዳልወሉ ናይ ገዛ ፅሬት እውን ኣሎ ብዓብኡ እቲ ቆልዓ እውን ናይ ጥዕንኡ ምክትታል ኣሎ ይስዕል ድዩ መብዛሕትኦም ቆልዑ ሰዓል ድዩ ከጓንፎ ወላ ዝኾነ ይኾነካ እቲ ዘይትፈልጦ ነገር ናይ ኣደ ቆልዓ እንታይ እዩ ኮይኑ ኢልካ ከይደቀስካ ተሓድር እቲ 10 ግዜ ለይቲ ለይቲ ክትስእ ከለኻ ኣእብስተስኦ እቲ ቆልዓ ኣደ ኮይንካ ከተጥብብ ከለኻ ኩሉ ነገር ማለት እዩ ማዕረ ክንደይ ከቢድ ሂወት ኢና ንሕልፍ ዘለና እዚ ኢልካ ገሊፅካ ክውዳእ ኣይከኣልን እዩ ማለት እዩ ኣደ ማዕረ ክንደይ ሓያል ምዃና ማዕረ ክንደይ ብዙሕ ነገር ከም ትሓልፍ ኣብ ነፍሰይ ምስ መፀ በቃ ኖን ኣነ ኣደ ኮይነ ማለት እዩ ጓል ትበሃል ጓል እንድሕር ሪኤት ዝኾነት ጓልሲ ምስ ነፍሰይ ቃል ኣትየ ማለት እዩ ኣዋልሲ ክሳብ ክንዲዚ ኢና ሽግር ንሓልፍ ዝኾነ ይኹንሲ ጓል ሪስፔክት ብጣዕሚ እየ ዘኽብር ንዝኾነት ጓል ማለት እዩ ድሕሪ ኣደ ምዃነ ወላ ቅድሚ ሕጂ ከም ተነበረ ግን እቲ ሂወት ምስ ረኣኻዮ ማዕረ ክንደይ ኢና ካብ ሞትን ካብ ሕየትን ወፂኻስ መሊስ ካብቲ ናይ ኣደ ቆልዓ ዘሎ ሂወት ርኢኻ ኩሉ ነገር ምስ ረኣኻ ብጣዕሚ ሪስፔክት ነዴታት ኩለና ማለት እዩ ኣዋልድና ኣዴታትና ማለት ተነዋልድና ዘለዋ ንኣሽቱ ኣሕዋትና ደን ደቅና ደን ፅባሕ ንጎ ኣዴታት ክኾነአን እዚ ንሕና በፂሕናዮ ዘለና ክበፅሓየን ማለት እዩ ብጣዕሚ ክብሪ ይግባአና ንዓና ብጣዕሚ ክብሪ ይግባአና እቲ ቀንዲ ከቢድ ኮይኑ ዝስማዓኒ ንዓይ ከዓ ማለት እዩ ኣብ ካልእ ዓለም ነርካ ኣብ ኣደ ቆልዓ ምዕባይ ክትኣቱ ከለኻ ኩሉ እቲ ሂወት ዝነበርካዮ ገዲፍካ ኣብ ስራሕ ዓለም መዋእለ ኣነ ሕጂ ብዛዕባ ነብሰይ ክዛረብ ተኾንኩ ኣብ ኣፍሪቃ ተኾንኩ ብስራሕ ኣብዚ ስደት ምስ ወፃኹ እውን ኣብ ስራሕ ዘሕለፍኮ ሂወተይ ምሉእ ሓደ ኢልካ ሂወትኩም ብሓድሽ ክጅምር ከለኻ እቲ ጽምዋ ዝጎንፈካ ኣብ ገዛን ተነጽሎ ካብቲ ዝነበርካዮ ሕብረተሰብ ኮፍ ኢልካ ተነጺልካ ካብቲ ሰብ ኮፍ ክትብል ከለኻ ኣብ ገዛን ካብቲ ናይ ስራሕ ኩሉ ገዲፍካ ያለኻ እቲ ተነጽሎ ከዓ ኣብ ጽምዋ ኢኻ ዘለኻ ኮፍ ኢልካ ኣብ ገዛ
ተነፅሎ ካብቲ ሰብ ይስማዓካ ማለት እዩ ንስኻ ኣብ ገዛ ኮፍ ኢልካ ብዛዕባ ናብራኻ ብኩሉ ብዛዕባ ቆልዓ ብዛዕባ ፋይናንስ ከመይ ገይረ ከዋህድ ሓላፍነት ናባኻ ኩሉ ናባኻ ኮይኑ እቲ ጾር ማዕረ ክንደይ ከቢድ ጾር ኢና ነሕልፎ እግዚአብሔር ይሓግዘና ኣዴታት ብምልእና ማለት እዩ እስከ እንታይ ለወሲና ማለት እዩ ዳሓር ግን ነዚ ከቢድ ዘሎ ሂወሲ ብኸመይ ክቕበሎ ዘለኒ ወይ እንታይ ገይረ ክቕበሎ ዘለኒ ማለት እቲ ህይወት ኩሉ ግዜ ንሱ ኮይኑ እንታይ ደኣ ኮይኑ ኩሉ ግዜ ስትረስ ይገብረልካ ጥራይ ወላ ሓንቲ ለውጢ ዘይብሉ ስትረስ ጥራይ ትኸውን ኩሉ ግዜ ኣይቀየርን እዩ ነብስኻን ሓንጎልካን ጥራይ ትዳኸም ማለት እዩ ጽባሕ ንግሆ ተሲእኻ ናብኣይኻ ናፍታ ናይ ክሽነ ስራሕካ ዲኻ ወላ ናፍታ ሓዳር ገዛኻ ዲኻ ወላ ናብ ደቅኻ ምእላኢኻ ማለት እዩ ንዓ ለውጢ የብላን ወላ ሓንቲ ስራሕ ክትምለስ ኣይትኽእልኒ ኢኻ ቆልዑ ኢኻ ተዕቢ ዘለኻ እጅ ነዚሲ ከመይ ገይረ ሓንጎለይ ክቕበሎ ዘለኒ ክሳብ ክንዲዚ እንድሕር ኮይነስ ጽባሕ ንግሆ ኣነ ነፍሰይ ተጨኒቐ ቆልዓ ክዕቢ እውን ኣይክእልኒ ትብለሉ ግዜ ኣሎ ማለት እዩ ክሳብ ክንድኡ ጭንቀት ኣለዎ እቲ ናይ ኣደ ቆልዓ ማለት እዩ ነዚ ግን ብኸመይ ኢና ክንብድሆ ዘለና ኣዴታት ኮይንና ብዝተኽኣለና መጠን ምስ ነፍስና ዳተዘራረብና ካብቲ ናይ ቅድሚ ሕጂ ዝነበረ ህይወትና ንዕኡ ረሲዕና እዚ ዘለናዮ ህይወት ንሱ ናትና ህይወት ጌርና ብዝተኽኣለ መጠን ክንለምዶ እዩ ዘለና ማለት እዩ ብዝተኽኣለና መጠን ምስ ካልኦት ኣዴታት ኣብዚ ምዕራባዊ ዓለም ደኣ ክትራኸብ ኣይትኽእልኒ ኢኻ ከምዚ ናይ ዓድና ኣይኮነን እምበር ወላ ክትራኸብ ተበልካ ካበይ ናበይ ይኸውን ትገዛኻ እሱሎ ትፀገም ማለት እዩ እምበር ብዝተኽኣለ መጠን ምስ ኣዴታት ኣብ ጎረባብትና ዘለዋ ተራኺብና ካብቲ ጭንቀት ክንወፅእ ኤንሜን ተባሂልና ንሱ ምዃኑ እቲ ህይወት ፈሊጥና ተቐቢልና ናትና ኢልና ሒዝና እዚ ፀጋ ኣምላኽ ምዃኑ በቃ እሱ እዩ በቃ እቲ ተፈጥሮ ናትና ነገርሲ ኣይቅየረን ስለ ዝኾነ ንነፍስና ብዝተኽኣለ መጠን እንዳደዓዓስና እዚስ ብኸመይ ኣብቲ ኩሉ ነገር ሓሊፍና ማለት እዩ መባዕልካ ክትወልድ ኣይትነብርን ዲኻ ግን እቶም ይኣኽሉና ዝበልካዮም ወሊድካ ኣብቲ ንቡር ህይወት ትምለሰሉ እዚ ዘለኻዮ ህይወትሲ ንግዚኡ ምዃኑ ንነፍስኻ የእሚንካ ብዝተኽኣለ መጠን ሲ ተቐቢለዮስ በቃ ንሱ እዩ እቲ ናተይ ትውህብቶ ኢልካ ተቐቢልካ ብዝተኽኣለ መጠን ክትከይድሲ ዓብ ፀጋ እዩ ነዚ ክትገብር እግዚአብሔር ኣምላኽ ሓግዘና ንኹሉና ኣዴታት ማለት እዩ ወላ ተበልካዮ ብኣፍካ ክትገብሮ ኣይትኽእልኒ ኢኻ ትብል ኢኻ እኮ ኣነስ ተገድሽኒ በቃ እስከ ተመስገን ደሓን እግዚአብሔር ኣምላኽ ውላድ ሂብና ኣሎ ካብ ውላድ ከዓ መሊስካ ብዙሕ ነገር እዩ ዘሎ ውላድ ዘይረኸበ ሰብ እውን የማርር እዩ ትብል ምሽ ተቐቢልካ ንዕኡ ነቲ ደቆልዕነት ተቐቢልካ ካልእ ህይወት ነብስኻ ከተልዕል ገለልካ ተሓስብ ኢኻ ከም ሰብ መጠን ግን ከምቲ ዝደለኻዮ ኣይከውን ማለት እዩ ብዝተኽኣለ መጠን ግን ይሕወት እንታይ ክብል ደለ ነብስና ነልዕል ብዝተኽኣለ መጠን ማለት እዩ ብዝተኽኣለ መጠን ነብስና ነልዕል እዚያ ይኽብል ኩሉ ሓላፍ ወላ እኳ ከቢድ ዝተኾነ ብዝተኽኣለ መጠን ከነቕልሎ እዩ ዝግባአና ማለት እዩ ሎሚ ከምኡ ኢለ ብዝተኽኣለ መጠን ምስ ነፍሰይ ተዘራሪበ ንዕስከ ነፍሰይ ኢለ ምስ ውላደይ ወፄ ከምዚ ንሪኦ ዘለና ኣብዚ ቪድዮ ማለት እዩ እጣመና እዩ ዝበልኮ ነገር እስከ ደሓን ነዘን ኣሕዋተይ ኣዴታት ከምዚ ኸማይ ዝተሸገራው ንህልዋ ኮነአን ኢለ ሓሲበ እዚ ቪድዮታት ንሪኦ ዘለና ኣብዚ ማለት እዩ እንታይ ክገዝእ ኢለ ወፄ ሎማ ዓንቲ ንነፍሰይ እስከ ባዕለይ በቃ ንነፍስኻ ብዘይካ ንስኻ ካልእ ዝሓስበላ የለን ማለት እዩ ንነፍሰይ ባዕለይ ኢለ ወፄ እዚ ትሪኦ ዘለኽን ማለት እዩ እዚ ኣብዚ ቪድዮ ዘሎ ናይ ኣደ ቆልዓ ነገር ገፅካ ድዩ ወላ ድሕሪ ሕርሲ ከብድና ከምዚ ሽራጥ ይገብር እዩ
كلنا مالتي مبزحت ناس كم يقانفنا حدا خلت له ناي أملاك تفترة ولا حنت زي بالله مبزحتنا كم يقانفنا يجاز ناديو تصور ناديو يخيد تجازنا خا بزعبا ما داديو زقبرلنا ويفت أقاتات ويتسلم زقبرلنا مالتي إذا تسلم أبزي نري أزلنا باولوس تشويس تبل زلا إزيا ناي جازة إذا ناي جازة أخا أنا من تايا تتكم تسلم وين فزقا أتتكم مالتي حوات زيا تعمل تبقتي تتأمكن تخون نتن كم زخماي دحر حرصديو جلا جالس كن تغيره مالتي نتن جالس كن زي تغيره أيتد لكن أملاك بعلو دحر دعا كم أجيرو جيركن تمسكن إلك ولا حنت زي متقام مالتي كم زخمانا لو تزقبر ندحر كوينو بتناير ولا ستريسديو ولا جلجن زيادة قامت كوينة رخيبة يامو نزن حواتي زي دائما إلى أمتي لهم ما عندي هوفلي تأمكن تخون مالتي كاو حليفون أنا لنفسي جزي إلا لهم ما عندي كم زي تريو زلخن مالتي زي جوتشي أنا بتعمي أنت أنا كوم غيرنا هاد كيزي لنفسنا كيزي هبنا بستخ على مدن بعلنا نفسنا لإلنا وتقلنا كم تزبالكو خنتنا يدعو العا ناقر تقبلنا بعلنا نفسنا مكنا خان تزعابي ناقر مالتي قرب توتس كاونا او مالتي براب كم تزبالكو خن عنتا ويابكا العالم نيركا نابكا العالم يخا تأتو دلخا بدعم خبيدي مالتي بستخ على مدن داتا ألسك أيو تنايدنت هيوت مالتي داتا ألسك سلازوغنا قالسي كيدا خمنا كنعوت مخانا فليتنا ديتات كلنا كبر المسكانا نديتات نقولنا مالتي مخانا فليتنا بستخ على مدن نفسنا عين دربي كبلي خالي حوات مالتي نفسنا عين درب حادرة كبير الدولة بستخ على مدن تقالسنا نفسنا نقل نفسك ندحر عواديكا جزاخا زحن دحريلو تسفى تقرز تجنق بستخالة كابزي كنقل لنا ندحر دخمي لنا ناب أملاخنا تصولت كيرنا نسو بعلو زفت أراهيوت بعلو حايل سلزهبا ناب تصولتنا كيرنا حايل مأتان كخوننا أملاخ بعلو يخقلنا نتبع الخزفة أركيا بعلها خلنا زون كحلفيو إلنا نفسنا نلقل يحوات مالتي أبني مودعتا كذا أخواخا كم تزبالكو خن أب دحر حرسي مالتي كل نفسك عايزك آير أبزناي كبديكا زي شرات ألني دحر حرسي مالتي زدا أمتنن عايزي أها تأمكن تخوني حوات ونعخن تنكم إزالكن مالتي زدا أمتنن عايزي أتريا زلخن أبزي كوكا باتريا تبل بتاع متصبقتي نايس كين كيرا فيتامين اي ونالوا تناتا تصبق نجر كأ نقول نفسك أي خات جبرو أب كبد خاطر يكون كان تجبرو نزناي كبدي شرعت زت فقت اللي زت أمة النوم على تحرس كبد بال أبتنسي أتحيز خلقو زتك أمهلا نورك ولا حارسون نعا إزتك بتعمل تصبق تزخونت لوشن ناي نفسي أمو يحوات ندهري أخنا أفتحتي كم زر أزلو مالتي بدعمي نسموز ولا نزنقز أقربان ولا نشرع دلو مالتي ستراش مارك خمزة كبدنا شرع زلنا ولا نعو تسبقتي إلا ماما يحوات زيا ندحر خمزة خماي نتلك كنقينو زيا تقاميتيا فتنا أي حوات مالتي زي مثل نايلوم وعلي حوات انت فاتي خلقو نبكال أخبت سبسكرايب لايك مقبراي تحمق عبزمت بقالق فيديو فلي زبالة فيديو خصاب نراخب باب زلنايو سلام انكساني تنيك برلنا تشاو